سلام كورات خاتاتلتي موسبنا خميكنيكم أنا فرزجي لو ما أنتم باركس كمتي مقاتلتا بزعبا ممرحي فقاد مكينة أو زتو كوراني اشتي فيديو مساختكم ككافل بس يزلخو أمناي لو ما أنتي أرستنا بزعبا ترجعاتن ملكتاتهم كمون انت عينت ترجعات اللونا أب እንጥቆም ሎም ቶም ምልክታት ከመይ ዓይነት ምልክታት እዮም ንዓና ኣብ ሓደጋ ኸይንኣቱ ዘየድሊ ነገራት ከየጋጥመና ኣብ ጽርግያ ዝመርሑና ሕንጻጻት ኣለውና ማለት እዩ እዚኦም ሕንጻጻት እዚኦም ንጽርግያ ኣብ ክልተ ዶባት ዝኸፍልዎ አንጻርና ዘሎ ጽርግያን በአንጻርና ዝመጽእ ተሽከርካርን ናትና ብናትና ሸነኽ ዘሎ አንፈት ጽርግያን نخلتيو كم دوب عب كلت زخفلو يوم بزعبا زيوم لو معنتي كرينا بزعبا زيوم حنصاصات زيوم كومون انت عينت ترغياتات لو اب جرمن انت عينت طنقاقات كخنغبر علنا نزيز ملكت تحستو لن لو معنتي نابتي تحستو خبلوكمي السناي مكتتال باركس اب صرغيا زركبو حنصاصات بحافشا اب 4 درجه خنكفلوم نخل حدا خا كم توسخي بغزياو حنصاص علنا بتقداماي كنجمر ازي حنصاص ازي نيمانن صغامن صرغيا زفلي كوينو لك بلك عقن تحنطيطو كابنا حدحدو بقال متروتات زفالا لحنصاصي لك همزي ابز فيديو نريو زلنا مالي اب كمز عينت صرغيا زلو بقدمنا اندحر حانتي غوسس تبل ماكينه خون خيل سايكل كخون خيل ويدما تراكتر ككون تخيل اندحر صانيحاتنا كن حلفا وينما خنقدما نخيلينا بتي انصارنا زلو صرغيا ماكينات مص اب حدغا خيئتنا مالتي كنقدما نخلينا لابنت عفتنا سي እንዳዘወርካ خلخا ድሕር ሓንቲ ጎሰስ ትብል መኪና ድሕር ጸኒሓትካ ክትሓልፋ ይዘለካ ከምዛ ዓይነት ሕንጻጽ እንድሕር ርኢኻ ማለት እዩ ድሕር ምስኣ ጎሰስ ትብል ድሕር ሃሊኻ እቲ ፈተናይ ነዚ ሕንጻጽ እዚ ኣይፈልጦን እዩ ዝብለካ ስለምንታይ ጎሰስ ትብል ኣለኻ ክብለካ ኽእል ተረዲኹም ስለዚህ ከምዛ ዓይነት ሕንጻጽ ክንርኢ እንከለና ከምዛ ኣብ ስእሊ ዘሎ ክንቅድም ይፍቀደና እዩ እቲ ኻልኣይ ክንሪኦ ደሊ ዘለኹ እዚ ፋርሽራይፈን ብግረንሱንግ ዝበሃል ልክ ቀጥ ዝበለ ሕንጻጽ ኮይኑ ኣብ መንጎ ዝፈላሉ ወይ ድማ ዝቆርጽ የለን እዚ ሕንጻጽ እዚ ንኽልተ ሸነኽ ወይ ድማ ነቲ ሙሉእ ጽርግያ ኣብ ክልተ መቂሉ ንኣንጻርካ ወገንን ንስኻ እትሓልፈሉ ወገንን ፈሊዎ ይርከብ ማለት እዩ ኣብዚ ሕንጻጽ እዚ መኪና ክንቅድም ኣይፈቀደናን ነቲ ሕንጻጽ እውን ክንረግጾ ኣይፈቀደናን ልክዕ ከም መንደቕ ንሓስቦ ክንከላለና ኣብ ፈተና እንድሕር ከምዚ ሕንጻጽ እንከሎ መኪና ክትቀድም እንድሕር ፈቲንካ ድሮ ተሪፍካ ኣለኻ ስለዚ እዚ ሕንጻጽ እዚ ኣገዳሲ ይኹን ፈልጦ ማለት እዩ ኣብዚ ሕንጻጽ እዚ መኪና ክንቅድም ኣይፈቀደናን እዩ እቲ ብሳልሳይ ደረጃ ክንሪኦ ዝደለኹ ሕንጻጽ ማለት እዩ አንዛይቲገ ፋርሽራይፈን ብግረንሱንግ ይበሃል እዚ ሕንጻጽ እዚ ክልተ ዓይነት ሕንጻጻት ተደሪቦም ዘለዉ ከምዚ ኣብዚ ስእሊ ንሪኦ ዘለና ማለት እዩ እቲ ቀዳማይ ሕንጻጽ እቲ ብጸጋማይ ሸነኽ ዘሎ ዘይቋራረጽ ቀጥ ዝበለ ትኽ ዝበለ ሕንጻጽ እዩ እቲ ናባና ሸነኽ ዘሎ ከዓ ተደሪቡ ዘሎ ከዓ ዝቋራረጽ ሕንጻጽ እዩ ማለት እዩ አከምዝ ሁነታት ንሕና መኪና ክንቅድም ይፍቀደና ንኣብነት ዝበዓል ሳይክል ክንቅድሞ ንኽእል ኢና ምክንያቱ እቲ ዝቋራረጽ ሸነኽ ዘሎ ሕንጻጽ ኣብቲ ናትና ወገን ስለ ዘሎ እቲ በአንጻርና ዝመጽእ ተሽከርካሪ ነዚ ናብዚ ናትና ከሓልፍ ኣይክእልን እዩ ኣይፍቀደሉን ንሕና ግን ዝኾነ ተሽከርካሪ እንድሕራልዩ ዘጸግመና ንጉዕዞና ማለት እዩ ክንሓልፎ ይፍቀደና እቲ ራብዓይ ዓይነት ሕንጻጽ ኣብ ጽርግያ
እንረኽቦኻ ዛይትን ሽትራይፈንድ ዝበሃል እዚ እንታይ እዩ ብየማናይ ሸነኽ ናትና ዘሎ ሕንጻጽ ልክዕ ዘይቋራረጽ ሕንጻጽ ነተን ብዛሕሊ ዝኸዳ ተሽከርከርቲ ከዓ መብዛሕትኡ እዋን ንዓን ይፍቀደለን ማለት እዩ ሞባ ክትከይድ ትኽእል ወይ ድማ እዚኣ ንሪኣ ዘለና ትራክተር በቲ የማናይ ሸነኽ ናትና ይኸዳ ማለት እዩ ንሕና ከዓ ናብኡ ክንከይድ ንዕኡ ክንረግጾ ከዓ ኣይፍቀደናን ግን ታ ብጸጋምና ዘላ ሕንጻጽ እንድሕሪእናያ ግን ሽራጥ ሕንጻጽ ንትኹል ስለ ዘላ ኣብዚ ኩነታት እዚ ክንቀድም ግን ይፍቀደና እዩ ነዚአን መስላ ብሓፈሻ ዘና 4 ሕንጻጻት ማለት እዩ እዞም ኣብ ዝሓለፈ ዝረኣናዮም 4 ሕንጻጻት ኣብ ጽርግያ ብጻዕዳ ሕብሪ ዝስመሩ ወይ ዝሕንጸጹ ሕንጻጻት እዮም ከም ተወሳኺ ግዝያዊ ብጫ ሕንጻጽ ከዓ ኣለና እዚ ገልብ ማርኪሩም ዝበሃል ማለት እዩ እዚ ብጫ ሕንጻጽ ኣብ ናይ ጽርግያ ዝሰርሑ ባውሽተለ ክኸውን ይኽእል ወይ ካልእ ሓደጋታት ዘጋጥመሉ ክኸውን ይኽእል ወይ ኮታስ ንግዝያዊ ዝሕንጸጹ ሕንጻጻት እዮም እዚኣ እንድሕር ርኢናያ እጂ እዚ ብጫ ተሓንጺጹ ዘሎ ሕንጻጽ እቲ ብጸጋማይ ዘሎ ሸነኽ ጽርግያ ተዓጽዩ ስለ ዘሎ ናበይ ይሕውስ ኣሎ ናብቲ ካልእ ጽርግያ ማለት እዩ ኣብ ከምዚ ኩነታት ኩሉ ግዜ ነቶም ብጫ ዝኾኑ ሕንጻጻት ኢና ክንግዛእ ዘለና እምበር ነቶም ጻዕዱ ክንግዛእ ይብልና ምክንያቱ ነቶም ብጫ ወዲቖም ኣለዉ እዚ እውን ኣብ ፈተና ኣገዳሲ ንስኻ በቲ ብጫ ዝእዘካ ዘሎ ሕንጻጽ ኢኻ ክትከይድ ዘለካ ከም ተወሳኺ እንታይ ዓይነት ጽርግያታት ኣለውና ኣብ ጀርመን ክልተ ዓይነት ጽርግያታት ኣለውና ቡንደስሽትራሰ ንብሎ ከምኡውን ላንድሽትራሰ ንብሎ እዚ ቡንደስሽትራሰ ዝበሃል ብጽቡቕ ዝተሃንጸ ወይ ጽቡቕ ገይሮም ዝሰርሕዎ ነቲ ጽርግያ እዩ ምልክታት ኣለውዎ ኩሉ ነገር መሳለጥያታት ኣለዎ ንዓኻ ዝሕብረካ እቲ ካልኣይ ጻዕቂ ተሽከርከርቲ ኣለዎ ማለት እዩ መኪና ንኽትቋጻጸረሎም ዘየሸጉሩኻ ኣዝዮም ሰጥ ዝበሉ ጽርግያታት እዮም ወይ ድማ ማራ ንሓደጋ ዘቃልዕ ኣንጎሎታት ዘለዎም ኣይኮኑን ብግቡእ ዝተሃንጽዮም ኣብዚ ቡንደስሽትራሰ ዝበሃል ክሳብ 100 ኪሎ ሜትር ኣብ ሰዓት ክትሕንበብ የፍቅሩልካ ማለት እዩ ልዕሊ 100 ኣይፍቀደካኒ ክሳብ 100 ግን ክትበጽሕ ትኽእል ኢኻ እቲ ካልኣይ ዓይነት ጽርግያ ድማ ላንድሽትራሰ ንብሎ እዚ ላንድሽትራሰ ከምቲ ቡንደስሽትራሰ ብግቡእ ዝተሃንጹ ኣይኮኑን ብዙሕ መስመራት ወይ ድማ ገለ የብሎምን መብዛሕትኡ እዋን ጸበብትን ኣንጎሎታት ዝበዝሖምን እዩ ኣግራብ እውን ኣለዎም ምስ ኣንጻር ትመጸካ ዘላ ተሽከርካሪት ሃንደበት ክትራኸብ ትኽእል ኢኻ ብዝተኻለካ መጠን ቀስ ኢልካን ኣስተውዒልካን ኢኻ ክትከይድ ዘለካ ማለት እዩ ብተወሳኺ ኣብቲ የማናይ ሸነኽ ናትካ ጽርግያ ድሕር ሓንቲ ምስ ሓንቲ መኪና ትመሓላለፍ እንድሕር ኣለኻ ቀስ ኢልካ ደኣ ክትከይድ ኣለካ እምበር ንጎማኻ ክጎድኦ ይኽእል እዩ ምክንያቱ እቲ ጽርግያ ጽቡቕ ገይሩ ኣይተሃንጸን ምናልባት ኣገለ እውን ጎዳጉዲ ክህልዎ ይኽእል እዩ መብዛሕትኡ እዋን ብየማንካ ዝመጽእ ጽርግያ እንድሕር ኣሎ ዝሕወስ ጽርግያ እንድሕር ኣሎ ቀዳምነትካ ክትህብ ኣለካ እንድሕር ክሳብ እቲ ንዓኻ ቀዳምነት ኣለካ ዝብለካ ማለት እዚ ናይ ላንድሽትራሰ ከም ተወሳኺ እዚ ኣውቶባን ኣለና እዚ ሃይዌይ ማለት እዩ ተሽከርከርቲ ብናህሪ ዝጓዓዛሉ ጽርግያ እዩ ከከም ክብደት ናይ መኪና ክሳብ 130 ኪሎ ሜትር ኣብ ሰዓት ክትጓዓዝ ይፍቀደካ ኣብ ጀርመን ደረት ናይ ፍጥነት ዘይገብረልካ እዋን እውን ኣሎ ክሳብ 160 ዲኻ 170 ከከም ዓቕሞም ዝኸዱ ሰባት ኣለዉ ናይ ኣውቶባን ሓበርቲ ታቤላታት ሰማያዊ ሕብሪ ይውንኑ ካብ ኣውቶባን ክትወጽእ ከለኻ ነፍሲ ወከፍ ጽርግያ ናቱ ቁጽሪ ኣለዎ ብተወሳኺ ኣብ ኣውቶባን 60 ኪሎ ሜትር ኣብ ሰዓት ትኸይድ ተሽከርካሪ ጥራይ ክትኣትዎ ዝፍቀዶ ኣውቶባን ማለት እዩ ትሕቲኡ ኣይፍቀድን ብሕጊ ኩልኩል እዩ ብተወሳኺ እውን ክንጠንቀቐሎም ዘድልየና ጽርግያታት ኣሎ እዚ ብክልተ ወገኑ ብኣዝዩ ነዋሕቲ ኣግራብ ዝተሸፈነ ኮይኑ ኣለን
ዝበሃል ዓይነት ፅርግያ እዩ ኣብዚ መኪና ክትመርሕ እንከለኻ ናይቶም ኣግራብ ፅላሎት ምስቲ ብርሃን ተሓዊሱ ንዓይንኻ ውሪግሪግ ከብለካ ይኽእል እዩ ማለት እዩ ሓደ ግዜ ከዓ ፀላም ክኸውን ይኽእል እዩ ነቲ ብቅድሜኻ ዘሎ ተሽከርካሪ ዘይክተስተውለሉ ትኽእል ኢኻ ኣብ ከምዚ ፅላሎት ኣብ ዝበዝሓሉ እዋን መብራህቲ እንተወላዕካ ፅቡቅ እዩ ምክንያቱ እቲ ብኣንፃርካ ዘሎ ወገን ንዓኻ ፅቡቅ ገይሩ ክርኤካ ነታ ዝናብ ኣብ ዝዘንበሉ እዋን እውን እንድሕር ቀልጢፋ ፀሓይ በሪቓ ኣብኡ ከላ እቲ ነፀብራቅ ናይ ፀሓይ ካብቲ ፅርግያ ካብቲ ዝጠልቀየ ፅርግያ ንዓኻ ዓይንኻ ክደውሓካ ስለ ዝኽእል ኣብዞም ክትጥንቀቕ ኣለካ ብዓብዩ ኣብ ናይ በረድ ኣብ ዝኾነሉ እዋን እቲ ቆፅልታት ምስ ረገፈ ፍሬኖ ክትሕዝ ከለኻ ካብቲ ዝሓሰብካዮ ግዜ ወይ ድማ ካብቲ ዝሓሰብካዮ ንላዕሊ እታ መኪና ክትከይድ ስለ ትኽእል እዚ ኣብ ግምት ክተእትዎ ክትከል ኣለካ ሸተት ከብላ ስለ ዝኽእል እታ መኪና ማለት እዩ እምበኣርከስ ክቡራት ኣሕዋት ንሎማዓንቲ ሒዘልኩም ዝመፀኹ እዚ ነይሩ ብሓፈሻ ብዛዕባ ኣብ ፅርግያ ዘለና ምልክታቱን ከመይ ክንገብር ኣለና ጥንቃቐታቱን ሓፈሻዊ ኣፍልጦ ረኺብኩም ክትኮኑ ተስፋ ገብር ብምክታልኩም ካብ ልቢ እንዳመስገንኩ ብካልእ ግዜ ብካልእ ትሕዝቶ ክሳብ ንራኸብ ሰላም ቅነ